ርሑስ ኣውደ ዓመት። ከመይ ዝበልዎ ደስታ ዘለዎ ኣውደ ዓመት እዩ። ርሑስ በዓል፣ ርሑስ በዓል፣ ርሑስ በዓል ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ብምዃን ነዚ መደብ ናይ ዛራ ኢንተርተይመንት፣ ዛራ ኤሪ ሜድያ ኢንተርተይመንት ኣብ ምክትታል ትርከቡ ዘለኹም፣ ገገዛኹም መጽየ ሰቲ ከም ዝነስነስኩልኩም ጌርኩም ውሰድዎ። ርሑስ በዓል ይግበረልና። ደጊመ ዓመተ ሰላም፣ ዓመተ ራህዋ፣ ዓመተ ሽሻይ፣ ዓመተ ርግኣት ናይ ዓለም ይግበረልና። ሰላም ንዓኹም ይኹን ኣብ ኩሉ ኩርናዓት ዓለም ኮንኩም ኤሪ ዛራ ኢንተርተይመንት መደብ ኣብ ምክትታል ትርከቡ ዘለኹም። ሎሚ ኤሪ ዛራ ኢንተርተይመንት ብዓይነቱ ፍሉይ ዝኾነ ሾው ምስ ስነ ጥበባውያን ናይ ሃገርና ምዃን ነዚ ክቡር በዓልና በዓል ፋሲካ መደብ ኣዳሊና ጀባእ ክንብለኩም ኢና። ተዋሳእትና ተዳልዮም ኣለዉ። ማዕረ ክንደይ ኣዝዩ ምቁር ዝኾነ መደብ ክኸውን ምዃኑ ኣብ ቤትኩም ኮንኩም ቡንኩም ከሽከሽ እናበልኩም ተዳልዩ ዘሎ ሽሻይ ሕብስቲ ከምኡ ድማ መግብኹም እናተመገብኩም ነዚ ምቁር ዝኾነ መደብ ንምክትታል ደጊመ ይዕድም። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ብፍላይ ድማ ንኣመንቲ ክርስትና እንቋዕ ናብዚ ክቡር በዓል በዓለ ፋሲካ ኣብቅዓኩም እናበልኩ ሕጂ ተዋሳእትና ብቕደም ተኸተል ኩሎም ናብ መድረኽ ክዕድሞም እየ። ድምቕ ዝበለ ጣቕዒት በዓለይ ንስኹም ከኣ ኣብ ቤትኩም ኮንኩም። እስከ፣ እስከ። ማይናስ ሓወይ፣ እንቋዕ ደሓን መጻኹም። እንቋዕ ደሓን መጻኹም። ርሑስ በዓል፣ ርሑስ በዓል። ንበሩ፣ ንበሩ፣ ንበሩ። የሩስ ሓብተይ፣ ርሑስ በዓል፣ ርሑስ በዓል። እንቋዕ ኣብዚ ኣብቅዓና። መርሓባ ወሰነይ፣ ሰነይ ወሰነይ ወሰነይ። ርሑስ በዓል፣ እንቋዕ ኣብቅዓና። ኣረ ሓብተይ፣ ንበሩና እስከ። ቀዳምነት ንደቂ ኣንስትዮ። ሌዲስ ፈርስት። መጀመርታ ንናርዶስ። ፎርኤቨር። ኣታ ግደፍ፣ ብዕጫ ባዕገይ ትብሉ። ኣረ ርሑስ ኣውደ ዓመት። ኣይንብልኒ እዚአ። ኣረ ሓወይ። ከመይ ዝበልዎ ምዉቕ ኣውደ ዓመት እዩ። ደጊመ፣ ሃዋሁ ናይ ኣውደ ዓመት ከመይ ኣሎ? ብጣዕሚ ጽቡቕ፣ ኣረ ሓወይ። ወይለይ። ስዋ ደኣ መን ቀዲሑልኩም ደኣ? እቲ ስዋ ሲ ኣብቲ ክሳይ ጸኒሑ። እስከ ኮፍ ክንብል እሞ ቅድም። ስዋ ደኣ መን ቀዲሑ? ኣነሲ ስዋ ኣብ ውሻጠ ቀሪበ፣ ኣሳሰይታ ኣዳልየ፣ ድተቆነና ድተሓነናስ ኣብዚ መጺኤን ክቐድሓልኩም እየ መዲበየ ነይረ። እንታይ እዋን ደኣ ስዋ ተቐዲሑ? ጀሚርና፣ እንታይ እሞ? ጀሚርና። ኣውደ ዓመት እንዲ። እቲ መግቢ ከማን ኣምጽዎ። እቲ መግቢ ከማን ኣምጽዎ። እቲ ምኽንያት ኣቐዲምካ ስዋ ምቕዳሕኩም እምበር ገሪምኒ። ኣሎ ድዩ የለን ርእየ እንዶ እቲ መግቢ። መግቢ እንድሕር፣ ዋ፣ መግቢ እንድሕር በሊዕኩም ደኣ እሞ ሾው ከመይ ጌርና ኢና ክንሰርሕ? ዋ። ላሜ ክብደይ መግቢ እንዳ እዩ። ወሲ ሓወይ፣ መን እዩ ኣመሓዲርዋ እሞ እዛ ናይ ስዋ ምቕዳሕ መደብ? ላሜክ እዩ። ኖ፣ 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 ኣይኮንኩን። ናርዶስ ኣምጺኣትለይ በታ ናይ ሓሙሽተ ጂን፣ ናይ 10 ድያ? ናይ ሓሙሽተ። ሃብኒ ኢለያ ከይደያ። ኣኬኒ ናርዲ። ካብታ ዕትሮ ዝተንከፈ ሰብ ኣሎ ድዩ? ኣነስ እያ ድመረረት፣ እዚ መኽፈቲ እዩ፣ ጸገም የለን። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ብምዃን ነዚ መደብ እዚ ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልቲ፣ ርሑስ በዓል ፋሲካ ይግበረልና፣ ይግበረልኩም። ነዚ ዘሎ ህሉው ኩነታት ናይ ዓለም ድማ ንመላእ ዓለም ሰላም ኣውርደላ። ደጊመ 2026 ካብዚ ዘለዎ ሃዋሁ ረጊኡ ናብ ዝበለጸ ዓመት እንመጻሉ ግዜ ይግበረልና። እስከ ሃዋሁ ናይ ኣውደ ዓመት ከመይ ኣሎ? ቅድም መጀመርያ ነዞም ኣሕዋተይ ክውከሶም እየ። ንዓኹም ንመላእ ስድራ ቤትኩም ንኩሎም ፈተውትኹምን ርሑስ በዓል ይብል። ኣሜን። ኣቐዲመ ዕድሜና ኣኽቢርኩም ኣብዚ ቦታ እዚ ምርካብኩም ድማ ብስም ዛራ ኤሪ ሜድያ ኢንተርቴይመንት ኣዝየ የመስግነኩም። ከመይ ተዳሊኹምሉ ኣለኹም ነዚ መደብ እዚ? ብመጀመርያ ሰላምታ ንፈተውትኹምን ንመላእ ህዝቢ ኤርትራን ንኩሎም ተኸታተልትን ከተሰንዩ ብዝዓበየ ንጀምር። ኣረ ላሜክ ሓወይ ዝዓበኻ ንስኻ ኢኻ ውሎ። ደሓን ወላ ሓንቲ እንታይ እሞ ጀምር እየ ነርኒ። ብኽብሪ እዩ ዝጅመር። ብክስታይ ናይ ንኸዶ፣ ማለት ተመርዒዩ ዝወለደ። ከምኣ ኸኣ እወ። ማለት ንቐደመኩም። ሓቀይ ዶ? ክልተ ኣለውና ዶ? በቃ። ዋ፣ እንታይ ይወሲ ሓወይ። ሓቅኻ እንዲኻ። ወይሎ ዝዓርከይ፣ ብኣኻ እስከ፣ ብኣኻ እስከ። ኣብዚ ኣላ ጓል ጋንታ ኣረ፣ ቀዳምነት ንዓ ሂብያ ኣለኹ። እሶም ጀምሩ። ኖ፣ ኖ፣ ፈርስት ሌዲስ። እሶም፣ ኣረ፣ ምስ ተመርዓኻ ክብረት፣ እሱ ይበለትን፣ እሶም። እሶም ኣብቶም ጀምሩ ጎይታና። ባዕሎም። እሰን እምበር። እሶም ጀምሩ። እዚ ኣርግ። ሃዋህው ኣውደ ዓመት ብጣዕሚ ቤላ፣ ኣረ፣ ሓወይ። እዚ ተይ። ማራ ቤላ፣ ምስ ንፈትዎም መሳርሕትና፣ በዚ ብቕድሚ ዘለኹምን ብድሕሪ ካሜራ ዘለኹም ኩሎም። ኩሎም ገረስቲ ማራ ጽቡቕ ኣሎ። መሳርሕትና ኣካየድ ስራሕ። ንዓመታ ከምዚ እዋን ከምዚ ካብዚ ዘለናዮ ዝበለጸ ዓመት ዓመት ከምኡ ኢና፣ ካብዚ ዘሎ ኸኣ ዝበለጸ ኮነና ንምነ ማለት እዩ። ጽቡቕ። ብምኽንያት ኣውደ ዓመት ንስድራኻ፣ ቤተሰብ፣ ንውሉድካ? እዋ፣ ኣብ ኣሜሪካ ኣለዉ ክልተ ኣሕዋተይ። እዋ። ሓዋላ። ኣይሰደዱልካ ድዮም? እዚ ኩነታት ናይ ኢራን እያ። ርግእ ምስ በለት ትሰዱልካ። ዲያስፖራ ክንበሎ። ኣይትደንጉዩ። ኣይደንጉዩ። ቅልጥፍ ኢልኩም ብላ። ዳን ሰላም ምስ ኮነ። እዛ ናይ ኢራን ጉዳይ ንኹሉ እያ ክልተ ገራ። ተሰሚዓት እያ እኮ። ወዚ ኣርያ። ንኹሉ ኣብ መላእ ዓለም ዝርከብ፣ እዋ። ኩሉ ንኹሉ። ኣማኒ ርሑስ በዓል ክብል ደሊ ማለት እዩ። ዝተረፈ ናብዘን እምበይትና። እሺ። እምበይትዋ። በዓልቲ ቤትካ ብሙሉ ኢለ እሶም ቀዳምነት። ማለት ሾው እንዳረኣየት ከይትኹሪ ኢለ ዘክረካ ኢለ ከምኡ ስለ ትኹሪ በዓልቲ ቤት እየ። ደሓን እያ። ካብ ተመክሮ። ደሓን እያ። ኣረ ኣረ ጽቡቕ ርሑስ በዓል ኣረ ሓፍተይ ናባኺ። ከመይ ኣሎ ሃዋሁ ናይ ኣውደ ዓመት ኣረ ሓፍተይ? ጽቡቕ ጽቡቕ ኣሎ፣ ብጣዕሚ ጽቡቕ ምስ ስድራ ቤት ብሓፈሻ እስከ ርሑስ በዓል ክትብሊ ንኩሎም ፈተውትኺ ኣድነቕትኺ ብሓፈሻ ኣፍቀርቲ ስነ ጥበብ ንኩሉ በጠቓላል ንህዝቢ ኤርትራ ውሽጢ ሃገርና ወፃእን ዝርከብ ንጅግና ሓይልታት ምክልኻል ዋልታ ሃገር ኣብ ጉጅለ ባህሊ ዋልታ ምህላው። ኣርሓወይ ባዕልኻ ንደኣ እሞ ኢልካ ለደይ የዘክረ። ኢልካለይ በቃ። ስቕ ብምልክት ኣርያም፣ ስቕ ከምዚ ናይ ጸማማት ብምልክት ኣረዲኡ ስቕ ክብለልኪ ማለት ከምዚ እንዳበልኪ ስቕ ኣሪተ ኣሪተ። ተማሃሮ ገይሩ ኣሮ ከምዚ ሓደ ጋዜጠኛስ ካሕሳይ በረ መን እሞ ሽምካ ሽም ኣቦኻ ከም ዓይነት ዶ ገይሩ። ዓርኪ ስኻ ዘሕፂርካሉ ብዙሕ ክትብል ተፀቢካስ ቁርፅ ቁርፅ ኣቢልካ ሕጂ ንኣሩ ንኸይትቆርፁ ከ ንኺድ ኣራ። ኢንትሪ ክትገብረሉ ዘለኻ። ኢንትሪ ትገብረልኪ ዘለኻ ኣሪተ። ዘክርዮ ማለት እዩ። ዘክርዮ ማለት እዩ። ሃዋህው ኣውደ ዓመት ብጣዕሚ እዩ ፅቡቅ ዘሎ። ርሑስ ኣውደ ዓመት ንኩሉ ህዝቢ ኤርትራ ኣብ ውሽጥና ወፃእን ዘሎ። መጀመርታ ከዓ ንድፈትዎም ስድራይ፣ ንድፈትዎ ውላደይ፣ ንሰብኣየይ፣ ንስድራ ቤተይ ከዓ ብሓፈሻ ንኩሉ ህዝቢ ኤርትራ ኢለ እየ፣ ንሓይልታት ምክልኻል። ፅቡቅ እንዳሓሙና። ንኩሎም ደገፍተይ ከዓ ስድራይ እንዲዮም፣ ስድራይ ኢለ እየ ብሓፈሻ ኣይትፈላለየለይ። ከነፅራ ኢለ ከነፅራ ኢለ ከነፅራ ኢለ ከነፅራ ኢለ። ኣሮን ኣይፍለጠልካ እዩ። ንዕሰቡላ ንስኽ ናርዲ ዓብተይ። ዋላ ዝኣርጋ እሞ የቐነለይ ኣራ ሓፍተይ፣ ደጊመ ኣብ ኩሉ ስራሕኩም ዓወትና ኣሳልጦን ይምነ። ኣሜን። ሕራይ ሕጂ እውን ናብ ዝዓበየ። ታዲያ ዞር ዝተሃላለኽና ንጀምሮ። ዝዓበየ። ጀምሮ ትጅምርዮ ናርዲ። ቃል ጀምሮ ወላ ሓንቲ ሽግር ኣሎ። ሀላ ማሕወይ። ርሑስ ኣውደ ዓመት ይግበረና፣ ርሑስ በዓል ፋሲካ። ኣሜን። ንመላእ ስድራ ቤተይ፣ ኣዕሩኽተይ፣ ፈተውተይ፣ መሳርሕተይ፣ ብፍላይ ከዓ ንሓይልታት ምክልኻል ኤርትራ። እዛ ዓመት ከዓ ናይ ሰላም ትኹነልና። ምስ ዘሎ ኩነታት ገልጠምጠም ገለ ወዲ። ወዲካ በቃ። ካልእ ኣሎ ድዩ? ነፍቃሪተይ ዘይበለ። ኖ፣ ገርልፍሬንድ ዳ ኦርዲ። ኤቲዋይ። ኢለ እየ መፅየ። ኢለ ኣሮን ዳኻልእ ቆይ ደምፀለይ ኣሮን ውላድ ከም ደለም ትፈልጥ ዲኻ? ምናልባት ገለ ቸክ ጌርካ መፅያ ኣይትኾን። ግን ነጊርካና ሕጂ። ወለድ። እና ዘይፈልጥ ናይ ምናልባት። ውሽጢ። ነራሕተይ። ኣረ ሓወይ፣ መጀመርታ ንኩላህና ኣመንቲ ክርስትና እንኳዕ ናብዚ ጾመ ልጓምና ፈትሓልና ክብል ደሊ ማለት እዩ። ኣብ መላእ ዓለም ዝርከቡ ኩሎም ኤርትራውያን ኣመንቲ ክርስትና፣ ብዓብዩ እውን ሓይልታት ምክልኻል ኤርትራ እንኳዕ ናብዚ ክቡር እዚ በዓል ኣብፅሐና ይብል። ንስድራ ቤተይ፣ ንኩሎም ፈተውተይ፣ ደገፍተይ፣ ምስዚኦም ኣብ ዘለዉ ዝፈትዎም መሳርሕተይ ከዓኒ ርሑስ ኣውደ ዓመት ይግበረልኩም። ፍላያት። ፍለዮም። ፍላያት። ቀኔልና ክብረት ይሃበልና። ጽቡቅ ማይናስ ሓወይ ይርሰ። ሕጂ ማይናስ ሕሳስ ልደ ማለት መወዳእታ ስለ ዝዛረበላ ሕሳስ ልደ ኣይትኸውን እዚኣ። ሕሳስ ልደ ማይናስ ሕሳስ ልደ ብሎ። ሕሳስ ልደ በኣ ሓዝዋ። ኧረ። ከምዞም ኣሕዋተይ ክብልዎ ዝፀንሑ ናይ ብሓቂ ደስ ዝብለካ ኣውደ ዓመት እዩ። ፍኹስ ዝበለ ኣውደ ዓመት ከም ንሪኦ ዘለና ማለት እዩ። ብኩሉ ነገር ተሓጒስና ኣለና፣ ስዋና እንዳሰተና፣ ኩሉ ግዜ ዓመት ዓመት ከምኡ እንዳበልና ኢና ንመፅእ ማለት እዩ። ብሩኽ ኣውደ ዓመት ከምዚ ንዓመት ኣንብል። ሕጂ ከዓ ኣምላኽ ዓቂቡ ስጋብ እዚ እዋን ዘብፅሓና ተመስገን እንዳበልና ከምዚ ንዓመታ ከይሸረፈ ከይጎረፈ ነቶም ጎሪፍና ዘለና መሊኡ ሰላም ንዓመታ ከምዚ የፅንሓና ይብል። ንኩሉ ዓለም ከዓ ምስ ዘሎ ኩሉ ማለት እዩ ጭንቀት ዘይብሉ ሰላም ዘለዎ። ብምሉእ ሰላም ዘለዎ ህይወት ክኸውን ተስፋ ገብር። ንኩሉ ህዝቢ ኤርትራ፣ ሓይልታት ምክልኻል፣ ስድራ ቤተይ ብምሉኦም ጥርንፍ ኣቢለ ርሑስ ኣውደ ዓመት፣ ርሑስ በዓል ፋሲካ። ኣረ ሓወይ ከ ኣነ ባዕለይ ከ። ኣታ ብኻ ብኣኻ ጀሚረ እያ ኣታ ቁርባታ ናሪ መን እዩ ክብለኒ እኮ እየ ክፅበ ፀኒሐ። ወይ ሓቂ ሓቂ ኣረ ሓወይ ሓቅኻ ከምዚ ርዱእ ነገር ስለ ዝገበርና። ሕጂ ንስኻ ንሕና ምስ ሰለስተ ጋንታ ወዲና። የሩስከ የሩስከ። እንታይ ገይረካ? ወሰን። ደሓን ቅድሚ እግሪ መልሓስ ሕንጋሕ ፀገም የለን። ወሲ ሓልዮት ሓልዮት ይርዳእኒ እዩ ወሲ ክብል። ድሕሪኦም ማለት ኣይኮነ። ደሓን ኣይትኾሪ እሞ የርሲ ሓፍቲ ኣይትኾሪ ክትብል እንዲኻ ኣይትኾሪ ክትብል እንዲኻ ኣይትኾሪ ደሓን። ልበይ ዓቢ። ልበ ዓቢ። ኮሪ እያ ምኹራይ። ክሕርር እየ። መጀመርያ ቴንኪው፣ ቀዳምነት ርሑስ በዓል ንኩላትኩም መሳርሕተይ ኣብዚ ዘለኹም። ዝተረፈ ንስድራይ ብዓብዩ፣ ንመሳርሕተይ፣ ንምክልኻል ኤርትራ። ዝተረፈ ከዓ ሰላም ኣውርደልና። እዚ ሕጂ ኩነታት ጸሊና ዘሎ ሰላም ኣውርደልና። ኣሜን። ዮርስ ሓፍተይ፣ ጽቡቕ ጽቡቕ። የቐንየልና፣ የቐንየለይ። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ብምዃን ነዚ መደብ እዚ ኣብ ምክትታል ትርከቡ ዘለኹም፣ ብሓፈሻ ንኩሎም ስነ ጥበባውያን ናይ ሃገርና ኣብ ውሽጢ ሃገርን ኣብ ወጻኢ ሃገር ዘለኹም ብዝተፈላለየ ምኽንያትን ብስራሕን ድማ ኩልኹም ስነ ጥበባውያን ናይ ሃገርና ብዘይ ቀልዓለም ኣዚና እናፈቐኩም፣ ንኩሉ ነዚ ስራሕ እዚ ኣብ ምክትታልን ብትህብዎ ሃናጺ ዝኾነ ርእይቶታት ድማ ኩሉ ግዜ ምሳኹም ኢና ዘለና። ልዕሊ ኩሉ ድማ ነቶም ኣብቲ ኣዝዩ ከቢድ ዝኾነ ሃዋሁ ናይ ስራሕ ይኹን ዘለዎ ህይወት ኣዝዩ ናይ ዕረፍቲ ግዜ ዘይብሎም ክንሱ ግዜኦም ኣጻቢቦም ነዚ መደብ ናይ ስነ ጥበብ ናይ ሃገርና ኣብ ምክትታል ዝነጥፉ ኩሎም ተኸታተልቲ ናይ ሃገርና ብሓፈሻ ኣድነቕትና፣ ፈተውትና፣ ኣፍቀርቲ ጥበብ ኤርትራ ብዘይ ቀልዓለም ልባዊ ምስጋና ንዓኹም ብስም ኩሎም ስነ ጥበባውያን ናይ ሃገርና ክህብ ደሊ። ምኽንያቱ ካብታ ግዜ ዘይብሎም ናይ 2 ሰዓት ዝኾኑ መደባት እናተኸታተሉ ነዚ መደብ እዚ እታ ክዕርፉላ ክድቁሱላ ዝግብኦም ግዜ እዮም ነዚ መደብና ተኸታቲሎም እሞ ድማ ሃናጺ ዝኾነ ርእይቶን ሓበሬታታትን ዝህቡና። ገሊኦም ድማ ቴሌፎን እናደወሉ እቲ ዘሎ ርእይቶታት ብቐጥታ ብቴሌፎን ደው ኢሎም ክነግሩኻ ከለዉ ማዕረ ክንደይ ዋጋ ይኸፍሉ ይረኣየካ። ስለዚ ኩሉ ግዜ ንሕና ንዓኹም ንምሕጓስን ንምስራሕን ስነ ጥበባውያን ኤርትራ ኣብ ውሽጢ ሃገርና ወጻእን ዘለና ብሓፈሻ ኣብ ሳላናትኩም ሞራልን ሳላናትኩም ሓገዝን ሳላናትኩም ድጋፍን ሳላናትኩም ርእይቶን ኢና እሞ ንሰርሕ። ደጊመ ነዚ ስራሕ እዚ ኩሉ ክውን ዝገበሩ ኩሎም መሳርሕትና ድማ ኣዝየ የመስግን። ንዓኹም ድማ ኣብ ዘለኹሞ ሰላምን ጥዕናን ይሃብኩም። ስለ ምክታልኩም ድማ ኣዚና ነመስግን። ድሕሪ እዚ ሓጻር መሰጋገሪ ነዚ ናይ ሎማዓንቲ ተዳልዩ ዘሎ መደብ ሒዘ ክምለሰኩም እየ። ርሑስ በዓል ፋሲካ ንመላእ ህዝቢ ኤርትራ፣ ንጅግና ሓይልታት ምክልኻል ዋልታ ሃገርን። እዚ ዘለናዮ ቦታ መዘናግዒ ማእከል ላጌቶ እዩ። ከም ዝትዕዘብዎ ዘለኹም እንተደሊኻ ባህላዊ፣ እንተደሊኻ ዘመናዊ፣ ብዝበለጸ ኣገባብ ተሓዲሱ ላጌቶ መዘናግዒ ማእከል ኣዝዩ ብሉጽ ዝኾነ እንግዶት ኣብ ምግባር ይርከብ ኣሎ። ነዚ ትካል እዚ ድማ ንዝሃበና እንግዶትን ነዚ ዘለናዮ ናይ ባህሊ ኩሉ ዝወቀበ ቤት ክንጥቀመሉ ዘኽኣለ ድማ ኣዝየ የመስግን። ደጊመ ድሕሪ እዚ ሓጻር መሰጋገሪ ክምለሰኩም እየ። ርሑስ በዓል። ከምዚ ትከታተልዎ ዘለኹም እዩ ክቡራትን ክቡራን ተኸታተልቲ። ይጠራጠር ኣለኹ ተዋሳእቲ ይርእዩኒ ኣለዉ ድዮም ኣይርእዩኒ ኣለዉ። ምናልባሽ እውን ሜላ እውን ክኸውን ይኽእል፣ ኣንጻር ጋንታ ኣጠማምታ ዓይንኻ ሪኣ ንኸይትፈልጠካ እውን ክኸውን ይኽእል እዩ። እዚ ክሳብ ሕጂ ዳቢስታ ገይሮም ዝዕዘቡ ዘለዉ። ከመይ ተዳሊኹም ኣለኹም ነዚ ውድድር ናይ ሎማዓንቲ? ብርክት ዝበለ ውድድራት እየ ኣዳልየ ዘለኹ ብዘይ ቀልዓለም፣ ማለት ሕጽር ዝበለን ቅርጡው ዝበለን ግን ከኣ ካብ ናብ ብማይክሮ ሰከንድ ዝፈላለ ዓይነት ውድድር እዩ እዚ ውድድር እዚ። ኩሉ ዓይነት ዘማእከለ እዩ። ባህላዊ ዘተኮረ ኣለና። ዘመናዊ ከኣ ኣሎ። ዘመናዊ ኣሎ። ሞያ ዝሓዘለ እውን ኣሎ። ኣብ መንጎ መንጎ ድማ ከም ዝትዕዘብዎ ዘለኹም ዝኸበርኩም ዝኸበርክን ተኸታተልቲ፣ እዚ ትዕዘብዎ ዘለኹም ናይ ሙዚቃ መሳርሒ ድምፃውያን እናኣተዉ እውን ደርፍታት እውን ክህልወና እዩ። ኣሮ ሓፍተይ እንድሕር ኣብዚ ኣብ መድረኽ ኣላስ እንታይ ከም ንጽበስ ርዱእ ነገር ይመስለኒ። ማይናስ እውን ኣሎ። ሓወይ እንድሕር ኣሎስ እንታይ ከም ንጽበስ ርዱእ ነገር እዩ። ኣነ ደርፊ ናይ ኣውደ ዓመት ክደርፈልኩም እየ። ላሙ ዓርገ ዮርስ ኣላ። ዮርስ ኣላ። ኣብዚኣ ከ ኣሎ ወሰን ኣይፈለጥኩዎን። ወሰንካ፣ ወሰንካ። ኣይፈለጥዎን። ወሰንካ። ኣብ ደርፊ እዛ ጋንታ እዚኣ ጥራይ እያ ክትክዳዕ ኣብ ደርፊ። ብጣዕሚ። ኣለውና። ብጣዕሚ። ጸገም የለን። ብዘይ መሳርሒ ሙዚቃ እውን ከድርፈኩም እየ እዞም ትኽትሉ። ንደርፍ ኢና። ጽቡቕ። እስከ ኣብዚ ክቡር በዓል ቅንያት ኢና ዘለና። ናይ ነዊሕ መዓልታት ጾም ዛዚምካስ ስዕረት ኮይኑ ሃዋሁ ናይ ኣውደ ዓመት ብልዑል ህንጥይነት ትጽበየሉ ኩነታት እዩ ዘይቀልዓለም። ጾም ቀኒኻ ሕማማት ኣሎ፣ ብድሕሪኡ እቲ ብቐንዲ ርእሱ ዓርቢ ስቕለት ውዒልካ፣ እንታይ ትዝክሮ ኣብዚ እዋን ናይ ግዜ ኣውደ ዓመት? እስከ ኣብዘን ኩለን ክጠቕሰን ዝጸናሕኩ ኣብ ሰለስቲኤን፣ ኣብ እዋን ጾም፣ ኣብ ናይ ሕማማት ግዜ፣ ኣብ ዓርቢ ስቕለት መኪትካ ናይ ምሓዝ፣ ኣብ ግዜ ቁልዕነትኩም እየ ዝያዳ ከተኩር ዝደሊ። ምኽንያቱ ንድሕሪት ተመሊስካ ኣብኡ እዩ እቲ ብዙሕ ነገር ክፍተሽ ዝከኣል። ሽዑ ከኣ እቲ ቀንዲ ኣውደ ዓመት እስኪ እንታይ ፍሉይ ተዘክሮ ትዝክሩ እስኪ? ንድሕሪት ምልስ ከብለኩም እየ ቅድሚ ናብዛ ቀዳመይቲ ውድድርና ምእታውና። ውድድር ስእሊ እያ ዘላትና ቀዳመይቲ ውድድር። ኢላ እየ ጋር። ኖ፣ ኖ፣ እንታይ ተሰጊሩ? ባዕሉ ወሰን ዓርቢ ስቕለት ባኒ ገለ ሒዙ ይወስ ኣርግ። ሶኑ ሽዑ ይፀውም፣ ምሽ ኣክንዳ። ዓርኪ ነይሩ ንበር፣ ኣነ ገይረ ይፈልጥ። ብወብ ዓይነይ ይጥምታ ነይረ፣ ባኒ ገለ። እስከ ላም፣ ብኣ ጅምረ። ይጥምተን ነይረ። እስከ እዛ ናይ ባኒ። ውድእ እዋ። ጀምር። እንታይ ባኒ ሒዙ ኺ? ባኒ ሒዞም ገለ ድኾሩ ነይሮም እዮም፣ ሽሞም ዘይገድሱ። ካባኻ ወሲዳ ወሰን ሓወይ፣ ካብቶም ጀማዓትካ። ከምኡ ገለ ተሃዋሁ ገለ ገለ ዶ ናይ ጥሜት ገለ ገለ ኢኻ ትሓስብ። እስከ እንታይ ትዝክሩ? ፅቡቅ፣ እንታይ ትዝክሩ ኣብ ቅንያት ኣውደ ዓመት? ብሓፈሻ እዚ ክንጠቕሶ ዝፀናሕና ኣብ ግዜ ቁልዕነትኩም ፍሉይ ትዝክርዎ? ማዕረ ክንደይ ብህንጡይነት ትፅበይዋ ነዛ መዓልቲ እዚኣ? ወይናሰይ ከዓ ብኩሉ እስከ ኣብ ኩሉ ስለ ዝነበርካ ማለት እንታይ ድዩ እዚ? ባህላዊ ኣለኻ። ሕጂ እዚ ዓብዪ ፋሲካ ዝበሃል ዓብዪ ኣውደ ዓመት እዩ። ንምንታይ 40 መዓልቲ ፆምካ ዝኣትዎ ኣውደ ዓመት ስለ ዝኾነ ዓቢ ትርጉም ዘለዎ ነገር እዩ። ዋላ እውን ካብ ያታ እንድሕር ተጀሚርካ ካብ ሓሙስ ናብ ሓሙስ ዝበሃል ያታ ወግዓዊ ዘለዎ ነገር እዩ ማለት እዩ። ሕጂ ነዚ ዋላ ኣብ ባህላዊ ዝነበረ ሲ ብዙሕ እዮም ዝፅበይዎ ነዚ ወግዒ እዚ ማለት እዩ። ጎዳዒ ዝበሃል ኣሎ ኣብቲ ናይቲ ወግዒ ከየብዝሓ ደኣ። ኖ፣ ኖ፣ ኖ። ንባህሊ ዝውክል እዩ ዘድልየና። ብኸምኡ ክንፈልጥ ስለ ዝደለኹ እየ ኣብቲ ባህሊ ተወኪልካ ኢለካ። ሕጂ እዚኣ ካብ መጀመርታ ካብ ሶኒ ጀሚርካ ሕማማት ተባሂሉ ዝጥቀስ ማለት እዩ። ካብ ሶኒ ስጋብ ዓርቢ እዚአን ነናተን ዓይነት ትርጉም ዘለወን ማለት እዩ። ሕጂ ሓምፅጎ ዝበሃል ኣሎ፣ ጥጥቆ ትብለሉ ማለት እዩ። ቅድሚኡ ዝነበረ ከዓ እተን ወግዒ ናይ ዓዲ ማለት እዩ። ኣብ በረኻ ከይዶም ሓደ እንስሳ ማለት እዩ። ከምዚ እንታይ እያ ትበሃል? እንታይ ይበሃል? እዚ ምጭልቂት ገለ መለ። ምፅላይ ደይኮነሲ ጠበቕ ዓይነት። ከምኡ ቀቲሎም ከምዚ ናይ ሬሳ ክስታይ ገይሮም ጎዳዒ መይቱ ኢሎም የምፅኦ ናብቲ እንታይ ዝበሃል ተነዋልካ ብወግዒ እዮም ደልቅሳሉ ማለት እዩ። ነቲ ጎዳዒ ዝበሃል ዝትርጉም ኣለዎ። ጎዳዒ ኢለን በቃ ብጣዕሚ እየን ደልቅሳሉ። ሕጂ ኣለዋ ሰለስተ ዋላ ኣብቲ ኣለቃቅሳስ ኣለዎ ማለት እዩ። ነናቱ ዓይነት ትርጉም ኣለዎ። ሽዑ መፂኦም ከዓ እቶም ክስታይ ኮይኖም ንግደፎ፣ ኩሉስ ንግደፎ፣ እስከ ግደፎ ማለት እቲ ክስታይ ግደፎ ኣይትሕዞናሉ ዋላ ሓንቲ ፀገም ዝበሃል የለን። ሽዑ ብወግዒ ከዓ ጎዳዒ መይቱ ኣብ ዘይሰዓቱ ኣድጊ ሕረድሉ መርገም ዳዊት ኢሎም ከዓ እቶም ኣጓዝ ዓዲ ከዓ ክስታይ ይገብሩ። ኣብዚ ንባዕሉ ወግዒ ናይ መርዓ ዝበሃል ኣሎ። ገፊሕ እዩ እዚ ወግዒ ማለት እዩ። ስርቆት ዝበሃል ብዙሕ እዚ ኣብ ዘሎ ሲ ዓቢ ትርጉም ገለ ዘለዎ እዩ። ሕጂ ግን ብሓፈሻ እቲ ዝዓበየ ነገር ጎይታ ስሌና ዝተበጀወልና ዓርቢ ስቕለት ሲ ዓቢ ትርጉም ዘለዎ እዩ። ካብተን ብምልአን ኣውደ ዓመታት ሲ እዚኣስ ዝዓበየ ነገር ርዝነት ዘለዋ እያ ማለት እዩ። ብዙሕ እዩ ከዓ ኣብ ግዜ ንእስነትካ ከዓ ብዙሕ ተዘክሮ እዩ ዘሎ ማለት እዩ። ንኣብነት ከምዚ ናብ መዓርከይ ክብሎ ዝፀንሐ ገለ ባንኻ ሓይስካ ትኸይድ እሞ ሽዑ እናሰገድካ ከለኻ ሰበይቲ ጥምታ ኢልካስ ምብላዓ ነይራ ኣብ ገለ ነገር ዋይናስ ሓወይ። ኣዝሓነ ነይረ ኣትኪለ ዝፀውም ነይረ ብንሽ ይኮነ ነይረ። ሕጂ ካልኣይ ንባዕሉ ማይ መብዛሕትኡ ሰብ ሕጂ ማይ እዩ ደይክእል። ማይ እዩ ደይክእል። ሕጂ ማይ ድጋም ኢሎም ከዓ ኣብዛ ናይ ቆርዓ ከዓ ተታሒዛ ትኸይድ። ማይ ድጋም እያ ትበሃል። ተባሂላ ትኸይድ። ሕጂ ብታክሳይ ኢልካ ከዓ ቁሩብ ከዓ በታ ናይ መኽደን ዋላ ጨቐንስ ነይራ። ሚስኮል ኣመጋግባስ ነይሩ እዩ። ሕጂ ግን ብሓፈሻ ግን ስጋብ ቀዳም ስዑር ጥልቀት ዝበሃል ኣሎ። ስጋብ ክንዱ ዝፀምዎ ሰባት ንፉዓት ሰባት ከ ኣለዉ ማለት እዩ። ካብ ዓርቢ ጀሚሮም ስጋብ ቀዳም ስዑር ዝበሃል ስጋብ ፋዱስ ተብለሉ ማለት እዩ። እኳ ደኣስ ቅዳሴ ገይሩ ከዓ ስጋብ ሰዓት 2 ገለ መለ ማለት እዩ። ሕጂ እዚ ዓብዪ እዩ እቲ በዓል። ንኩልና ከዓ ኣብዚኣ ዘለና ርሑስ በዓል ኣዘኪርኩምና ግዜ ንእስነተይ። ፅቡቅ። እታ መዓልቲ ኣውደ ዓመት እንታይ ይዝክር ማለት ዓርከይ ግዜ ንእስነትካ ምስ መታዓቢትካ? ሕጂ እታ ግዜ መዓልቲ እንታይ ይዝክር መሲልካ? ብሓፈሽኡ ናይ መታዓቢቲ ነገር ኣሎ ማለት እዩ። ትሽዑ መዓልቲ ተሓጒስካ ትውዕሎ ማለት እዩ። ብጀካ ንሱ ግን ኣብኣ ተዘክረና እያ ኣተሓራርዳ ጤል ኣላ። ንእሽተይ ዝተጋዳዕኹ ሓንቲ መዓልቲ ርግምቲ ጤል ሓንቲ መዓልቲ ገዚእና። ዳዓውቺ ድያ እታ ጤል? ዳዓውቺ። ከማ ትምህርቲ የላ ንብለካ ኣሎ። ባዕልኻ ዲኻ ሓሪድካያ ማይናስ ሓው? እወ፣ እንዴ። እስከ ሕረ፣ ኩላ ዝነበረት ትዕለና። ሕጂ መፅያ ገለ በለሲ፣ ሕጂ ስድራ ቤት ከዓ እታ ክስታይ ከዓ ከይዶም ማለት እዩ። ሕጂ ጤል ከዓ እንዴ ትብል በቃ። ኦኬ፣ እሞ እዚኣ ደኣ ናበይ እያ ማለት ኢለ፣ ሓደ ሓወይ ነይሩ፣ ንዓ ሕዘለይ ኢለ፣ ብክስታይ ብክልተ ሒዘ እብለካ ኣለኹ። መጀመርታ በስመ ኣብ ወመንፈስ ቅዱስ ንምዕራብ ኣሎ፣ ሕጂ ሕግታት ናይ ክስታይ ኣሎ። ሕጂ ኣነ ብዙሕ ሓሪደ ኣይክእልን እየ። ሓሪደያ ገለስ ደይወዳእኳ። ገለስ ኣደንጊፃትና ደም ገለ ምስ ወፀ፣ ምስኪነይቲ እያ፣ ንኸልዲ እያ፣ ሞይታ እያ ትኾን። ተሲኣ እኮ፣ ኣብቲ ክስታይ ደድሕሪኣ፣ ተካሮን ሒዛ ምስ ብራስ። ወዳኸ። ንእሽተይ ተሪፋታ። ጤል እብለካ ኣለኹ፣ ካብቲ ዝነበረቶ ሲ ሽዑ ውዓ። ሽዑ ገለ ፊዝ እንዲኻ በቲካ ኣላ። ብዘይ ናብቲ ትላጋዕ፣ ናብቲ መሻ ትመፀና። እዚኣ ፍልይቲ ኣጋጣሚ እያ እዚኣ። በለይ በለይ መቸም እንታይ ኢኻ ትብሎ? እዋ፣ ገለ ቆርበት ተተንኪፋ ገለ መለሲ ሒዝካ ካልኣይ ግዜ ሕረዶ ኢለካ እየ። ተወዲያ ተወዲያ። ኣብ ምብላዕ ግን ጠምጥያ። ወሲ ሓወይ እንታይ ይዝክር ምስ መተዓቢትኻ? ኣውደ ዓመት ብዙሕ ተዘክሮ እዩ። ብዘይካ እዚ ቁሩብ ግዜ ሲ ነዊሕ ገለ፣ ብፍላይ ናይ ንእስነትካ ከዓ ማራ ኣይርስዓን። ግን ብዙሕ እንድዩ። ሓንቲ ካብኡ ግን ሓደ ነይሩ ፊልድ ዝበሃል ወዲ ገዛውትና ሲ ዓብዪ ዓቢ ሓውና ገለ እዩ። ኩሉ ግዜ እዩ ሰጢራት ነይሩ። ቅነ ኣውደ ዓመት ከዓ እሞ ከምቲ ደየለ ገለ እዩ። ብንጉ እዩ ድጅመራ። ንመዓልቲ ኣርባዕተ ግዜ ይሰክር ይሰክር፣ ይብስእ፣ ይድቅስ ገለ። ዳዕረ። ሰኽራን ካባ። ኣረ መጋረዲ። ሕጂ ገዝኡ 300 ሂበኖ ደርሆ ግዛእ ናይ ኣውደ ዓመት መዋዕሊና ገለ ኢለ። እሱ ኸዓ እዘን 150 ጨሪሞን ጨሪሞን፣ እዘን 150፣ 150 ተሪፎኖ። እዚኣ ደርሆ ክገዝኣ እየ ገይሉ ንዕዳጋ ደርሆ ወረደ ዝጋዕ። ኣብ ዕዳጋ ደርሆ ተራእየ። ደርሆ ንሓንቲ ክንደይ ተበሎስ? 400። 400 ንሓንቲ ደርሆ። እዚኣ ኸ 300። 150 ነይን ካድ ኣለዎ። ዝገብሮ የብሉ። ወደያት ኣማራፂ የብሉ። ሰለስተ ግን ደቕ ድበሉ ፀኒሖም። ከምዚ ላሜክ ማይናስ ወሰን ገርካ። ኣረ ምሳኹም እዩ። መራሕ መደብ ኢለ እየ ነይረ። ሰለስተ ስለ ዝነበራ ኣርባዕተ ከይድ። እዚ ካብ ባሮን ጀሚሩ ንበሎ። ሓደ ደርሆ እዚ ክንደይ ዋጉ ገይሮ ሰኺሩ እዩ ዘሎ፣ 150 ኣሎ። ተኺሉ ካብተን 150 እታ 100 ደርሆ ገዚኡ እታ 50 ክሰትያ እዩ። ከዋልድ። ጥበብ እዩ። ሕጂ እዚ ክንደይ ኢልካ ኢልዎ ሓደ ደሓን ዝኾነ። እዚ 300። ዱልዱል ደርሆ ከም ዝበለ። ደሓን በለ 300 ኣይኣኽላን እዩ። እዚ ኸ ገይረስ ሓደ ደሓን ዝኾነ። ቁሩብ ዶርት ከዓ ሕማም ተኣትዎም ምሽ። ከምዚ ኢለ። እዚ 250 ገይሮ። ኣይተኾነ። ሓደ ሳልሳይ እኒኦ። ከምዚ ኢሉ ነቲ ዕዳጋ ኸይራዮ ሰሙን ገይሩ እቲ ደርሆ። ግን እቶም ደርሆ ከዓ ሕማም ኣለዎም ገይሩ። እዚ ገለ ሓሚም፣ እቲ ገለ ሓሚም ገለ። እቲ ሳልሳይ ግን እዚ ደሓን እዩ፣ ቁሩብ HIV ሓሚሙ ኣሎ። ነዚ ዕዳጋ ኸይራዮ ሰሙን እዩ ገይሩ ከምዚ ኢሉ። እሞ ኸ ክንደይ ኢልካ ገይሩስ፣ እዚ ደሓን 150 ክብለካ ገይሩ። እቲ ደርሆ እቲ ዝነገርኩኻ እዩ እዚ። እንታይ ኣለዎ ኢልካ? ደሓን በል ሃበኒ ኢሉ ይህቦ። ከም ዕላል እዚኣ በፂሑ እባ። ኣረ፣ ፅቡቕ። ዳሙ፣ ናባኻ ድሕሪኡ፣ ድሕሪ እታ ውድድር ከዓ ናብዘን ደቂ ኣንስትዮ ኣሕዋተይ ክመፅእ። ኣነስ እንታይ ኬፍ ይበል ነይሩ፣ ንኣሽቱ እንከለና ገለ መለ፣ ጀምዓቶም ደገዛውትና ገለ፣ ቤት ገርግሽ። ዝክርዎ ዶ? ቤት ገርግሽ። ቤት ገርግሽ እንስሳታት ገለ መለ ነይሮም። ቤት ገርግሽ ነይሩ ከዓ ሓደ ደሓን መዳ ሽሙ ነይሩ ዓርክና ከዓ ንዑ ድመስል ህበይ ነይሩ። ንዑ ክንሪኦ ኢልና ንኸይድ። ወብዚ እሱ ኬፍ ይበኒ ነይሩ ኣረ ዓርከይ። መፂኻ ኣብ ገዛ ገለ መለ ገለ። መዳ ግን ሽም ተፃዋታይ ኩዕሾ ዝክሮ ዶ ትኸውን? ተባእሰኒ ኢኻ ኣሮን፣ ዲቴይል፣ ዲቴይል። ሽም ኣይትጥቀስ፣ ስጋ ይትፋስ ከ ይድለካ ኣሎ። ደሓን ወላ ሓንቲ። ዝክሮ ዘለኻ ንዓይ ከዓ ወባእሰኒ ምስ መዳ ሓወይ፣ ኣነ ወላ ሓንቲ ኢድ የብለይን። ፈጣይ ነብሱ ደሓን። ኣብዚ ጉዳይ ኢድ የብለይን። ምስኦም ገለ ኬፍ ነይሩ። ኬድካ ትርኢ ገለ መለ ገለ። ቤት ገርግሽ። ቶማስ ከ? ቶማስ። ቶማስ ግምጣል ገለ መለ ኣነስ ብሕክያ እዩ እምበር ዕላል ጥራይ እዩ። ናይ ቶማስ ቶማስ ሕክያ እዩ እኮ። ኣነ ኣርኪበሉ። ቶማስ። ነይሩ። ኣለና። ኣታ ቶማስ ጋሽ ነይሩ ገዛ። ኣርኪበሉ። እሱ ከመይ ትመስሎ? ዕላል። ኣርኪበሉ፣ ኣርኪበሉ። ይግምጠል ገለ ነይሩ? ዋ፣ ግምጠልዋ። ነብሱ ገለ መለ። ቶማስ። እሱ እቲ ሙድ ገለ ኬፍ ይበኒ ነይሩ ኣሪ ሓወይ። ፅቡቕ፣ እዚ ናይ ምዝዋር ሃዋሁ እዩ። ብፍሉይ ከ ኣብ ግዜ ፆም ከ? እታ ናይ ዓርቢ ስቕለት ዓንተወይ ናይ ባኒ ገለ ኢልካ ንእሽተይ ጨሊፍካያ ነይርካ እሞ ከመይ ትውዳእ ነይርካ ዓርቢ ስቕለት? ኣነስ ደሓን እየ ነይረ፣ ይፅመም እየ፣ ነካስ እየ ነይረ። ሓደ ዓርክና ግን ነይሩ፣ ሽም ከዓ ከሎም ከይንዝርዝሮም እምበር። ደሓን ይትረፉ። እምበር ምሻ ኣለዎ ከምዞም ነዊሕ ጸሎቶም። ዳንያ ኪሎ እቲ ወዲ። ዋ። ተገሪመ ጸኒሐ፣ ተገሪመ ጸኒሐ። ከምዚኣ ሲ ሻ ወደ ዓመት ትውድስ ኢኻ? ኣብ ወደ ዓመት። ኣብ ወደ ዓመት ትውድስ። እንታይ ኢለ ክውድስ ይርስ? ኣብ ግዜ መስቀል፣ ኣብ ግዜ መስቀል እዩ። ዋ፣ ዶክተር ኣይትሕባኢልኒ። ተዋከብ። ከይጨነቕቲ ተሕባኢሉ። ንሌላ ማዕወት። ጽቡቕ። ደጊመ ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ኣብ ምክታል ትርከቡ ዘለኹም ክቡራትን ክቡራንን ተኸታተልቲ ኤሪዛራ ኢንተርቴይንመንት፣ ድሕሪ እዚ ሓጻር መሰጋገሪ ብቐጥታ ናብታ ተዳልያ ዘላ ቀዳመይቲ ውድድር፣ ውድድር ናይ ስእሊ ክንኣቱ ኢና። ተወዳደርቲ ናይ ስእሊ መደብ ክህልዎም እዩ። ስለዚ ኣጻብዕቶም ክፈታትሑ ንእሽተይ ሰከንድታት ክቦም እየ። ርሑስ በዓል። ድሕሪ እዚ ሓጻር መሰጋገሪ ክንምለስ ኢና። ሰላም ንዓኹም። ሕራይ፣ ተመሊሰ ኣለኹ። መጀመርያ ኣብ ቅብኣ ከመይ ኢኹም? ኣብ ቅብኣ ከመይ ኢኹም? ቀዳመይቲ ውድድርና ናይ ቅብኣ። በቃ ንኣሩ ኣሚና ኣጆኻ ነፃ ኢና። እንቋዕ እሞ ኣመንካኒ፣ እሱ እዩ ዘገደስ። ወላ ሓንቲ። ላማ ሓወይ፣ ድመፀ ይምፃእ። ክንደይ ዓመት ኢኻ ቀቢእኻ ዘለኻ? እታ ዝኸበረት ቅብኣኻ ክንደይ ተሸይጣ? ኦ፣ ከቢድ እዩ። ኣርት ከቢድ እዩ። ዳቪንቺ። ኣርት ባይ ዘ ወይ ከቢድ እዩ። ቅብኣ ከቢድ። ቅብኣ ንብል ከለና ቀብኣይት፣ ተቐባኢት፣ ብዙሕ ነገር። ጽቡቕ። ከቢድ እዩ። ሕራይ፣ ሕጂ ውድድር ናይ ቅብኣ ክትህልወኩም እያ። ካብ ነፍሲ ወከፍ ጉጅለ ደቂ ተባዕትዮ ናትኩም ክትወዳደሩ ኢኹም፣ ደቂ ኣንስትዮ ከዓ ነናትክን ውድድር ክተወዳደራ ኢኽን። እታ ውድድር፣ እታ ኣርማ ኣብ ብረታዊ ቃልሲ ናይ ሃገርና ዓብዪ ኣስተዋፅኦ ዝገብረት እንስሳ ገመል ኢኹም ክትስእልዋ። ገመል ክንብል ከለና ከዓ ቀሊል ቅብኣ ዘይኮነሉ ምኽንያት ኣዒንትኹም ብማስክ ተሸፊንኩም ኢኹም ክትቀብኡ። ቧ፣ ኣሬሲ ባምቡላ ገለ ከይትብለና፣ ገመል ዝኣክል ስታሽ ተሸፊና። ሕጂ ኣሬ ሓወይ ገመል ተቐያማ እዩ። ኣረ ሓወይ ተቐያማ እዩ። ግን ቴሌቪዥን ኣይረኣን እየ። ከማን 40 ዓመት ኣይርስዕን። ቴሌቪዥን ግን ኣይረኣን እየ እንተን ኣግማል። ሕጂ እሱ ተኣማሚነ እየ። ሓቁ እንዲ ተቐያማ እዩ ገመል ባህሪ። ቲቪ ይርኣ ስለ ዘየለዋ፣ ሕጂ እቲ ብልሒ እቲ ሜላ መን እጥቀመላ ነታ ቴክኒክ እያ። ሕጂ ካብ ብሙሉኣ ምልእቲ ገመል ከተምጽዋ ኣይንጽበን ኢና፣ ግን ኣትሊስት ኣብ ናይ ርእሳ ከባቢ ጽቡቕ ደምጸ፣ ኣብ እግሪ ጽቡቕ ዘምጸ ገለ ነናቱ ነጥቢ ኣለዎ። በበይና ድና ኸ ብሓንሳብ ደቂ ተባዕትዮ ቅድም በይኖም ክትወዳደሩ ኢኹም፣ ደቂ ኣንስትዮ ከዓ ነናተን። ምሕባር ፍቀድ ድዩ? እዋ፣ ትሕብርዮ ትኽእል ኢኻ፣ ትሕብርዮ። እዋ፣ ትሕብርዮ። ደይተዓሚት እዩ ደለሞ። ኣረ፣ እንታይ ኢላትኒ? እዛ ዓባይ ገመል ኣብዛ ንእሽተይ ኤፎር። እዋ፣ ስኬል ኣይተማሃርክ እንዲኻ። ኣብ ምህንድስና እኮ ሓንቲ ዓባይ የሩሰይ። እሞ እቲ ብልሒ እኮ እሱ እዩ። ቅብኣ ክብደት፣ ዋ። ክብደት ናይ ቅብኣ፣ ይቕሬታ ናብ ቅብኣ። ኣርተ ከቢድ ባይዘ። ኣራይ፣ ጽቡቕ። ናይ ወትሩ ምርጫኹም፣ ምርጫና፣ ምርጫ ኩሉ ዛራ ፒክቸርስ ይኹን። ዛራ ፒክቸርስ ንእትደልይዎ ናይ ካሜራ ኣገልግሎት፣ ቪድዮን ስእልን ብንጹርን ጽፉፍን ስሉጥን ቀሪጹን ኣወሃሂዱን ከቕርበልኩም ተዳልዩ ኣሎ። ዛራ ፒክቸር። ዝያዳ ሓበሬታ ክትውከሱ ምስ ትደልዩ ብቁጽሪ ቴሌፎን 07 49 42 96 24 3። ብጫ ኣብዚ ኣለዋኒ፣ ብመን ክጅምር ምዃነይ? ሽም ኣይትህበና እንዲኻ ደኣ ኣሬ። ኣስማት ናይ ጋንታታትኩም ድሕሪ እዛ ዕጫ ክህበኩም እየ። ሕራይ። ሓሲበ ስለ ደያኑ እውን ብድሕሪት ስለ ዘለዉ፣ ሰለስተ ደያኑ ነዚ ውድድር እዚ ዝመርሕዎ ዘለዉ። ሕራይ። ደሓን፣ ኩሉ ሓደ እዩ። ቅብኣ ከቢድ እዩ። እስከ ተቓባኢ ዶ ክንብል? እዋይ። ኣካል እያሳ። እዋይ፣ እዋይ ምክባድ፣ እዋይ ምክባድ። ማይናስ ሓይ በበይነን። ክልቲአን እንተሒዝካ ክልተ ገመል ክትስእል ኢኻ። ኩሉ ሓንቲ ወላ ሓንቲ ነፍሲ። ነና ኣነስ ባህ ክብለኩም እዩ። እዚ ገመለይ። ክልተ ክላ። ገመል ኤርትራ። ኣሃ። ገመለይ፣ ገመለይ። ቁጽሪ 1 ንመን በጺሓቶ? ንቐባይ በጺሓቶ። ኣስቀባይ ናብ ድላይካ ጌርካ ላንድስኬፕ ገብራ ትኽእል ኢኻ፣ ፖርትሬት። ኖ፣ ኖ፣ ቻርኮል። ቀጢኒ፣ ሓድሽ ቻርኮል። ኣብዚኣ ኮይነ ድየ ኣሬ? ዋ። ሕጂ ማስክ። ኣርቲ ደኣ እሞ ከቢድ ታይ፣ ንዓይ ደኣ ቀሊል። ኣራይ። ግዜ ኣለዎ። ክነግረካ እየ። ደሓን፣ ወዲእያ ምስ በለ፣ ብግዜ ንኣስሮን ኢና። ላማ ሓወይ፣ እስከ ርኣየኒ። ኣሬ ሓወይ። እንደይ። ኣበይ? ኣበይ? ክንደይ ገይረ ኣለኹ ቁጽሪ? ኤሪኒ ነይሩ ብሓቂ። ኣራይ። ኖ፣ ኖ፣ እንታይ ድዩ? እቲ ውድድር ኣመና መታን ክተር ኩሉ ግዜ ከምዚ ዓይነት ውድድር እንታይ ይገብር ኣነ? ዋ፣ እንታ ፋሕፋሕ ኢሉ። ክልተ ማስክ እዩ ዝገብሮ። ከም ዘለዎ ዋላ ጠፊእካ ዶ እቲ ኣራይ። ወይ፣ ጽቡቕ። ኣረ፣ ወይ ክፍኣት ግብሪ። ስለዚ፣ እቲ ብደረጃ ዓለም ንኣህጉር ኣፍሪቃ ወኪሉ ክሳብ ሰለስተ ግዜ ዕዉት ናይ ቅብኣ ዝኾነ ላሜክ ተወልደ ቅብኣ ክጅምር እዩ። በዚ ዝጅመር። ታሕቲ ወሪድካ። ሓደ፣ ዋ፣ ኣብዛ ጀምር። ከተትሕዝዮ ትኽእል ኢኺ መበገሲ። ቅብኣ ይጅምር ኣሎ። ደሓን። እዚኣ ላዕሊ እያ። እዚኣ ላዕሊ እያ። ተዳሎ። እታ ወረቐት ኣላ ዶ እዚኣ? ኣብዚ ኸ? ሰለስተ። ላዕሊ ኣላ? ኣብታ ወረቐት ኣለኹ ዶ ናርዲ? ኣብ ማእከል ኣሎ እምበር ናርዲተይ። እዎ፣ ማእከል ኣለኻ ኢሉ። ኣብ ማእከል ደልዩ? ሕራይ። ሰለስተ፣ ክልተ፣ ሓደ። ጀሚሩ ኣሎ። ማይናስ ዓርኪ። ጀሚሩ። ሒዘ እታ ወረቐት ናርዲ። ሒዝካ። ሒዝካ ጥራይ ክትብልኒ። እስከ እንታይ ተፈኒኻ ፈኒኻ እያ ትብልኒ። ንኺድ። ጥራይ ከይስእል። ኣይርሃን ኣሎ፣ ሳክት ምዛረብ። ኣጆኻ ላማ ሓወይ። ምራይ ዳ የርእኒ እንደ ኣሎ። ዓንዲ ሕቖ እንደ። ገና ኣብ ኣፍ ከሎስ ብዛዕባ ዓንዲ ሕቖ ሓስብ ኣሎ። ወዛ ገመድ። ወሰን። ና፣ ኣብዚ መፂኦም ክትዕዘቡ ትኽእሉ ኢኹም። ና፣ ወሰን። ገና ኣብ ኣፍ ከሎስ ብዛዕባ ዓንዲ ሕቖ ሓሲቡ። እንታይ ኢልካ? ኣብኣ ገና እንዳጀመራ ከሎስ እታ ዓንዲ ሕቖ እሞ ከመይ ኢልካ? ገና ኣብ ኣፍ ከሎስ ዓንዲ ሕቖ ሓስብ ኣሎ። ጭራ ከይደ ዶ? ናራ ኣብርዮ። ና፣ ክትርኢ ትኽእል ኢኻ። ወሰን። እዎ! ያ፣ እንታይ ዓይነት ቁፅሪ እዚ? እግሪ። ጌርካ ሓደ እግሪ ምስ ዓንዲ ሕቖ ኣላ። ፈኒኻ እባ ብናርዲ። ኣጆኻ። ናብዚ ሓብሪ እባ ናርዲ፣ ሓብሪ። እዋይ፣ ከምዚ ዓይነት ገመል ኣነ እንድዒ ኣጋጢማትኒ ትፈልጥ እያ። ሓደ ክልተ እግራ እታ ገመል። ናበይ ኣለኹም? ኣብታ ዓንዲ ሕቖ ሒዝካ ኣለኻ። እወ፣ እታ እግሪ ጥራይ ሃብኒ። ሕጂ እግሪ ኣበይ ኣላ እታ እግሪ? ክልተ ግዜ ንሓደ ተወዳዳራይ ቦትኡ ክትመልስዎ ትፍቀደኩም እያ እዛ ውድድር። ኦኬ፣ ናብ ቦትኡ። እወ። ካብቲ ዝሰሓቶ። ካብቲ ዝሰሓቶ። እንታይ ወሲኽላ? ዓይኒ ዶ ሒዘ ሕጂ? ኣብዚ ክገብረኒ። ናርድስ ዓኽ ጥራሕ ትብል ኣላ። ወይ ናርዲ ዓብተይ። ሓንቲ ከባብ፣ ጽናሕ፣ ሓንቲ ከባብ። ወዴ። ሓንቲ ከባብ። ሽዑ ሓንቲ ጌርካ መሊስካ ኣብዚኣ ከባብ፣ ሽዑ ኣርባዕተ እግሪ። ወይስ ቤላ ሄድካስ ዓንዲ ሕቖ ጭራ ገለ ምስ መተኻስ? ኣታ ደሓነይታ ግን እቲ ሓያል ቀባኣይ። ደሓን እያ። ሕጂ እዞም ኣኒሜሽን ቦታ ይምኮን፣ ኣኒሜሽን። ፈቲና ግን። ከቕርበሉ ካሜራ ፍሉይነት ናይዛ ገመል ሓደ እቲ ሰለስተ እግራ፣ ምናልባሽ እታ ሓንቲ ዓፂፋታ ከላ ገለ ክትከውን ትኽእል እያ። ማለት ሜላ እዩ። እዚ ኣብስትራክት ይበሃል። እወ፣ ፈጠራዊ። ደቦ ቅብኣ ናይ ገመል። እግራ ከዓ ከም ትዕዘብዎ ዘለኹም ዓንዲ ሕቖ በፂሑ ኣሎ። ምናልባሽ እውን ከምዚ ካራቲስታ ነይራ ክትከውን ትኽእል እያ እታ ገመል። ስፕሊት ገይራ ትኸውን እያ። ጭራ ኣበይ ኣምፂዋ? ሕራይ ደያኑ ክህቦም እየ እዚኣ፣ ላሜክ ኢልካ ክትፅሕፈለይ ኢኻ። ኣብ ኣፋ ጽሑፎ ጀሚሩ። ሕራይ ንተዓዘብቲ ከዓ ከነርእዮም። እዚኣ ናይ ላሜክ ተወልደ ኣብስትራክት ገመል። ኣብስትራክት፣ ኣብስትራክት ካመልስ። ኣብስትራክት ካመልስ። ላሜክ ጸሓፍለይ ላማ ሓወይ። እታ ኣብዚኣ እያ ተገሊጻ። ሕራይ። ላሜክ ጸሓፈላ ላሜክ ዓርኪ። ንደያኑ ደሓር ክህቦም ስለ ዝኾንኩ። ዋ። ኣታ ክንሪአኩም እኳ ኢና ደሓን። ጉድ እዩ። ፈሪመልኩም ከ ኣለኹ። ኣቤት ሓረካት። ሕራይ፣ ጽቡቕ። ወይ ናርዲየ። ክቕጽል እየ። ካሪ ሓወይ። ኖ፣ ኖ። ሰብኣይ፣ ድራጎን እኳ ስኢልካ? ሰብኣይ። ፈቲና፣ እንታይ እሞ። ድራጎን ኢኻ መሲላት ገና። ክብደት ናይዛ ውድድር እንታይ ትብለካ ኣላ ናርዲ? ዋላ ነቲ ሰብ ክትነግሮ ደሊኻስ ክትነግሮ ኣይትኽእልን ኢኻ። ሓቂ። ተመለስ ኢልካ ተመለስ። ከይተግድዓኒ። ሓርካ ማይናስ ሓወይ። ከይተግድዓኒ። ዋይ። እታ ዝበልኩኻ ከባብ ከባብ ጌርካ። ከባብ፣ ዋይ። ንሓብር ክንሕዛ ቅድም። ስለዚ፣ ክቡራት ተኸታተልቲ ናይ ላሜክ ቅብኣ፣ ፈጠራዊት ቅብኣ ከምዚ ክትዕዘብዋ ዝጸናሕኩም ሰለስተ እግራ ገመል፣ ጭራ ኣዝዩ ምጩው፣ ኣፋ ጽቡቕ መጺኡ፣ እቲ ሓደ እግራ ንላዕሊ፣ እታ ሓንቲ እግራ ዝጎደለ እያ። ደሓን ዝያዳ ማለት ተዓሚቱ ከምዚ ዝሰኣለስ ቋሕ ተዝብል እንታይ ዓይነት ገመል ምሰኣለ ኣነ እሱ እዩ ደገርመኒ። ብዘይ ቀልዓለም እቲ ብቕዓት ረኣየ፣ እቲ ሓይሊ ረኣየ። ደያኑ ሪኦም ኣለዉ። ጋንታታትኩም ኣስማት ሃቡኒ። ሓሲብኩም ጽንሑ። ሕራይ። ሕጂ ተኸታተልትና ብቐጥታ መታን ነቲ ውድድር ክዕዘብዎ ተወዳደርቲ ናይ ቅብኣ ኣብዚኣ መጺኦም ኣብ ጎነይ ኮይኖም እናቐብኡ ክንዕዘቦም ኢና። ማይናስ ሓወይ ናብ መድረኽ ክመጽእ እዩ። ማስክ ገብረልካ። ማስክ። ማይናስ ነፍንጫ ኣይኮንኩን ይበካ። ብምንታይ ዲኻ ክትስእላ? እንዳስተንፈስካ ዲኻ ክትስእላ? ንዓይንኻ እዩ። ንዓይንኻ። ማይናስ ዓርከይ እያ። ካልእ ትገብርሉ እየ ሓብቲ። ድርበሉ። ወይለ። ወላ ኣይረድ ኣለኹ። ዳ፣ ዳ፣ ዳ። ነቲ ሕጊ። ዋ፣ ደሓን ንስኻ ኸኣ ኣብ ቅድሚ ኣታ ሃገር። ናቲ ጠወየሉ ይብል። ደሓን ማይናስ፣ ሕጂ ክስታይ ግበር። ቋሕ ኢልካ እሞ ምጻእ ንመጀመርያ፣ ንዓ ኸሬካ። ቋሕ ኢልካ ምጻእ፣ ሓፍ ክትብል ገለ እውን ከይትሽገር መታን። ደሓን፣ ቋሕ በል። ከምዚኣ። ኖ፣ ኖ፣ ቅድም ቦትኡ ክሕዝ ደልየ። ጠቢሩ ልበይ። ላሜክ ዓርከይ ትዕዘቡ ኣለኹም ምሽ? ኣርዓወይ ጠበቕ ክስእል። ማይናስ ተዳሎ። ሕጅረ። ግዳ። ከመይ ኢኻ? ላንድስኬፕ ዲኻ ትስእላ ትደሊ? ላንድስኬፕ። ላንድስኬፕ ግበረሉ። ኣራይ፣ ላንድስኬፕ ንኹላትኩም። ኣንተ ነዊሑ እንዲ ዳሱ። ተዓጺኹ እሱ ነዊሑ። ኣሬ፣ ገለ ኮፍ። ማይና ጭራ ኣብ ማዕጉርተይ ይገብሮ እዩ። ነዊሐ እንደ። ኣጆ፣ ኣደይ ባባይና ዛሬ። ኣሬ፣ ኣውደ። ጽባቐ እንታይ መሲልካ? ዋላ ኣብ ዝኾንካ ገለ መለ ከምዚ ኢለስ ክስእል እኽእል እየ። ዋ። ጀምር፣ ጀምር። ጀምር፣ ማይና ጀምር። ኣብ ኮሌታይ ክጅምር ኣላ። ኣራይ፣ ማይና ጀሚር ኣሎ። ንኸይድ ማይናስ ሓወይ። ካብ ፍሬም ክወፅእ እዩ። ኣጆ፣ ማይና። ክሰኒ። ኣራይ፣ ኢድካ ልክዕ ኣብኣ። ኣብዚኣ። እዋ። ንኺሰ? እዋ። የሩስ ክትሕብር እየ ትኽእል ኢኺ፣ ብጎኒ ይኮንኪ። ንዓይ የሩስ በጃ። ወጀምር እባ። በጃ ኸባ የሩስ ንዓይ። ጀምር። ኣነ ከይስእላ። ናይ የሩስ በዚ። ሓቆ ኸይቲ። ጽንሕ፣ ኧረ ጽበ ኣለኹ፣ ገመድ ከመይ? እዚ ነብዚ። ኣራይ፣ ማይናስ ከኣ ብዓይነት ፍሉይ። ብእዝኒ ጀሚርዋ። ዋው፣ ዋው። ጽሑፍ ድዩ ዘሎ ስእሊ? እዝኒ ጽቡቅ ተምጽኦ ኣሎ ማይናስ። ጽሑፍ ኣምሲልዋ ነዛ ስእሊ። ጽሑፍ ቀይርዋ። ጽቡቅ፣ ጽቡቅ። ብጣዕሚ ጽቡቅ። ንፍዕ፣ እታ መንጉዳ ግበረላ። መንጉዳ? እባይ፣ እታ መንጉዳ ባሎ። ኣበይ እሞ መንጉዳ? ኖ፣ ኖ፣ ኣብኣ። ኣብዚኣ? ዋ፣ መሳልሉ። ሓደ። ሳልሉ። ኣትሒዛ ከላ። ንላዕሊ። ሓንቲ ተሪፋ። ሽዑ ትኽልካ ወይ ናብዚ ኸይድ። መንጉዳ፣ መንጉዳ በጺዑ። እታ ዋና ጭራ በጺሕካ። ጭራ፣ እዋ። ክሳብ ከምዚ ልምጥ እንዳበለ ጓል ይመጽእ። ወላ ሓንቲ ትኸውን እያ ሕጂ፣ ኣብ ባሕቲ። ኣጆ፣ ማይናስ፣ ኖ፣ ኖ። ሓግዚ፣ ኣምሃሻ ማይናስ ሓወይ። ሕጂ ንታሕቲ ውረድ። እንታይ እስከ ስኢሉ? እንዳ እድሙ። ኩርኩም። በቃ ንፍዕ፣ ካልኣይቲ እግሪ። ሰብኣይ። ሓሳብ ሰብኣይ። ሰብኣይ፣ ሽዑ እቲ ከብዳ ግበረላ ከምዚ ጌርካ። ኪድ፣ ኪድ፣ ኪድ ንእሽተይ። በቃ ሕጂ እግራ ግበረላ። እዎ፣ እዚኣስ ነታ ደሓን ስቕ በሉ። ማይናስ! ሓግዝዮ፣ ንገርዮ። ኖ፣ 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 ውረድ፣ ከም ብሓድሽ። ውረድ። ናበይ? ኣብዚኣ ኣትሕዝዮ፣ ናይ መወዳእታ ተሪፋ። ኣብዚኣ ኮን። ነታ ኣብ 20 ቅርሺ ዘላ ገመድ። ንዓ ናብቲ ኣምሲልዋ ገጽካ ኺድ፣ ንቄ። እንታይ ክስእል ኣለኩም? ንታሕቲ ኺድ እሞ። ሽዑ ንጎኒ ናብቲ ገጽካ ኺድ። ናብዚ? እዋ። የሩስ ሳልል ሽዑ ንላዕሊ። ኣታ እስ በሉ። ኣታ ወይ ንስኻ ብነብስኻ ዋ፣ ጌና ኢኻ። ንላዕሊ በልኪ? ኣታ ኣይኮነን። ግሳዳ። በቃ፣ ኪድ፣ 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 ኖ፣ ኖ፣ ኪድ፣ ኣዳሓን፣ ኪድ፣ ክሳብ ኪድ፣ ዝውዳእ፣ ኪድ፣ ወይለይ። ሕጂ ውረድ፣ ውረድ። ዋ። ዋ። ገጻስ ኣላ ሕጂ። እወዳ። ቆረጻ። እወዳ። ኣታ ኣደን ቅጭ። ኪድ ኣይሕብረካን እዩ። ኣብ መወዳእታ። ሽራራ ዒንትኻ ዝራብዕ ኣንበሳ፣ ልበይ ወሲድካያ ስዮማይ ምለሳ። ስውንዋኖ ሓወይ ስውንዋኖ፣ ብዘይካኻ ንመን ከይኾኖ? ሽራራ ዒንትኻ ዝራብዕ ኣንበሳ፣ ልበይ ወሲድካያ ስዮማይ ምለሳ። ስውንዋኖ ሓወይ ስውንዋኖ፣ ብጀካኻ ንመን ከይኾኖ? ጣዕሸምሸም ሕደጋ ኣንታ ወዲ፣ ከይሪኡና ሓለፍቲ መንገዲ፣ ከየውርዩ ምስ ኣተዉ ዓዲ፣ ከይንኣቱ ናብ መርገም ወላዲ። ጎብለል ስኒ ዘራዝሮ፣ ቦተና ካስልኻ ይስወረሮ። እምባን ኩርባን ሰጊረ፣ ኮረሻ ኻይለ፣ ንዓኻ ክረክብ ጽሕሪተይ ክሓልፍ። ኣንታ ጎበዝ ዓዲ፣ ተዋባዲ ሓባሪ መንገዲ፣ ምኽኣሉ ስኢነ